እግዚአብሔር ምሕረቱ ወመንክሮሂ ለቃለ እመሕያው እስመ ሰበረ ኆኃተ ብእሲት ለእግዚአብሔር ምሕረቱ ወመንክሮሂ ለጓለ እመሕያው እስመ ሰበረ ኆኃተ ብእሲት ክንወን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላክናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕቡእ ምሲልካን ዝለኣካዮም ንስኻኻ ሕጂ ከዓ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሒልናና ንዓይንታ ኣብርሃልና ቃል ቅዱስ ወንጌል ካብ ጥባዓት ክንሰምዕ ዝበቃዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን። ኣብ ክንዲ 1 30 60 ናፍራብ ሂወትና ክፈሪ ባርኸና። ንህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳሎና ክንከውን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። መንፈስ ቅዱስ ጰራቅሊጦስ እውን መጽንዕን መጽንዕን እዩ። ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ዘሰበከ ዮሐንስ
ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ተፈስሖ በእግዚአብሔር ዘረዳነ ወየብዎ ለአምላከ ያዕቆብ ንስኡ መዝሙረ ወሃቡ ከበሮ መዝሙር ዋዝዘ ምስለ መሰንቆ እግዚአብሔር አምላክ ምሳኻ ትትንስ ነብስ ሃበና ቃል ወንጌልካ ክንሰምዕ ሰሚዕና ክንገብር ደግፈና ኦ እግዚአብሔር አምላክና ነብሳት አክበርቲ ገባኢ ማቲከ ወለታ ሃይማኖት ገብረ እግዚአብሔር ሸበን ገነት መንግስተ ሰማያት አርፈና ንዝሓዘኑ ምፅንናዕ ንዝሓመሙ ፈውስን ምሕረትን አዝዘልና ስለ ኩሉ ነመስግነካ ኣለና ሽምካ ክንፅውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ከምታ ኣብ ሰማያት ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንበደልና በደሎም ክሳዕደግና በደልና ናብሳና እንደገና ክባሉ ክባልና ፈተና ይትወና መንግስትን ሓይልን ክብርን ዘለዓለም መትከሪማን ወዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ብስጋኹን ድንግል እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ምስበካ አንስት ብርኽቲ ፍረከርጾም ብርኽዩ ወበረተ ጸጋ እግዚአብሔር ምሳኸ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ነዋ ወንጌለ መንግስቶ ወጽድቆ ዛወፍኒ ኦፌከ ወሄድያኩ መንግስተ ሰማያት ቀሪባ ኣላ ኖሙን ስንሱን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 21 ካብ ቁጥሪ 15 ክሳብ ፍጻሜ ምስ ተመስሑ ከዓ ኢየሱስ ንስምዖን ጴጥሮስ ስምዖን ወድየና ካብዚኣቶም ኣብሊፅካ ዶ ተፍቅረኒ ኢኻ በሎ። ንስኻ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ። ንሱ ዕያውተ ያብልዕ በሎ። ከም ብሓድሽ ከዓ ካልኣይ ግዜ ስምዖን ወድየና ተፍቅረኒ ዶ ኢኻ በሎ። ንሱ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ። ንስ ከዓ ኣባጊዕ ይሓሉ በሎ። ሳልሳይ ድማ ስምዖን ወድየና ተፍቅረኒ ዶ ኢኻ በሎ። ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ ጉህዩ ጎይታይ ንስኻ ኩሉ ትፈልጥ ኣለኻ ኣነ ከም ዘፍቅረካ እውን ትፈልጥ ኣለኻ በሎ። ኢየሱስ ከዓ ኣባጊዐይ ኣብልዕ ንስኻ በጽሑ ከለኻ ባዕልኻ ተዓጢካ ናብ ዝደለኻዮ ትኸይድ ነርካ ምስ ኣረካ ግና ኣእዳውካ ከም እተልዕል እሞ ካልእ ከም ዘዕጥቀካ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ ብለካ ኣለኹ በሎ። ብኸመይ ዝመሰለ ሞት ንኣምላክ ክኽብሮ ከም ዘለዎ ምእንቲ ክሕብረሉ እዩ እዚ ዝበለ። እዚ ምስ ተዛረበ ከዓ ሰዓበኒ በሎ። ጴጥሮስ ድማ ግልጽ ኢሉ ነቲ ኢየሱስ ዘፍቅሮ ወደ መዝሙር ክስዕብ ከሎ ረኣዮ። ንሱ እዚ እቲ ክድረሩ ከለዉ ኣብ ኣፍ ልቢ ኢየሱስ ጽግዕ ኢሉ ተቐሚጡ ዝነበረ እሞ ጎይታ
ጎይታይ ኣሕሊፉ ዝህበካ መን እዩ ዝበሎ እዩ ሽዑ ጴጥሮስ ንዑ ርእዩ ንኢየሱስ ጎይታይ እዚ ኸ ከመይ ምዃኑ በሎ ኢየሱስ ከዓ ክሳዕ ዝመጽእ ክጸንሕ እንተፈተኹኸ እንታይ ገዲስካ ንስኻ ግዳ ሰዓበኒ በሎ ስለዚ ትወዶ መዝሙርቲ ከም ዘይመውት እዚ ዘረባ እዚ ኣብ ማእኸል ኣሕዋት ወፅእ ኢየሱስ ግና ክሳዕ ዝመጽእ ክጸንሕ እንተፈተኹኸ እንታይ ገዲስካ በለምበር ኣይመውትን እዩስ ኣይበሎን እቲ ብዛዕባኡ ዝመስከረን ዝጸሓፈን እዚ ወዶ መዝሙር እዚ እዩ እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና ኢየሱስ ዝገበሮ ግብሪ ኩሉ ብዙሕ ካልእ ኣሎ ኩሉ በብሓደ ተጽሒፉ እንተዝኸውንሲ ነቲ ተጸሓፈ መጽሓፍቲ ኩላ እዛ ዓለም እኳ ኣይማእኸለቶን ይመስለኒ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ቃል ውእቱ ቃል ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ዋሕድ ላቡ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ኢማሰነ ንዑሰ ክርስቲያን እግዚአብሔር አምላክና ብዘይትንበር ሰብ ብምፍቃርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝነብር ቁርባን ናብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ናብኻ ንልምና ኣሎና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኣመፍቀር ሰብ ደጊምና ካብ ርራይኻ ንልምንን ደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋእ እንዶምን ንዓና ንኣገልገልትኻ ንኹሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝላልነት ሰራሕናየ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለጸሎት እግዚኦ ተሳሃለነ ለኩልክሙ ስለመንፈስከ ሕጂ ከዓ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻን ልምን እንደልና ኣሎና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኢርያላይሶን ተንስ
ለጸሎት እግዚኦ ተሳሃለነ ለኩልከሞ ምስለ መንፈስ ረኪብና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምኖ ኣለና ኦ እዚ ኣይርፍ ነብሲ ኣብነ አንጦንዮስ ንዓና ድማ ሓላዊ ከም ዘይብለን ኣብ ኣጊዕ ከይበታተ መንጣል ተኽላ እውን ከይበታትነና ኣብ ክንድኡ ኣብ መንበሩ ሕያዋይ ኣቦ ቕምጠልና ጸልዩ በንተ ቅዱስ አባ አንጦንዮስ ሰማዕት ከመያ ያይርፍ እግዚእነ ነፍሶ በሰላም ወይሲምለነ የንቴሁ ኖላዌ ዋቃቤዲ በመንበሩ ዘሃገር አባይ ኤርትራ ወዲህ በርእሰ ሃገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት እግዚኦ ተሳሃለነ ለኩልከሞ ምስለ መንፈስ ሕድኻ ኩልን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ኦ መፍቀር ሰብ ካብ ርራኻን ልምን እንደልና ኣሎና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በሃበ ዛቲ ቤተ ክርስቲያን ቅድስት ወማይህበርነ ውስቴታ ማሂበረ ነይባርኪ እጨ በሰላም ብዘይ ምቁራፅን ብዘይ ምክልኻልን ቅድስነትን ፍቓድካ ገብሩ ናትካ ኮኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሓር ንዝመፁ ዘለዓለም ሰናይ ሞኣልሃብ ኦ ኣምላኸይ ተንስእ እሞ ጸላትካ ይበተኑ ቅዱስን ብሩኽን ስምካ ዝጸልኡ ኩሎም ሰባት ካብ ቅድሚ ገጽካ ይረሓኹ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡ ንዝ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ኣለ ለኩልነ በትበበ እግዚአብሔር
ሄር ጸሎተ ሃይማኖት ነአምን ባህዱ አምላክ እግዚአብሔር አብ አዜት ውሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ ኩሉ ብዝሓዘ ሰማይን ምድርን ዝርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ሮይታ ብኢየሱስ ክርስቶስ ዓለም ዘይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ደና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ፈሊዩ ተንሥአ፣ ብምስጋና ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንሔዋንን ንሙታንን ክፈርድ ብኽብሪ ክመጽእ መወዳእታ የብሉን ጐይታይን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ንመስግኖን ብነቢያት ዝተዘረበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሓድነት ሓጢኣት ንሓንቲ ጥምቀት ንኣምን። ትንሣኤ ሙታትን ንዘላለም ዓለም ዝመጽእ ህይወትን ተስፋ ንገብር ኣሜን። ወንሴፎ ትንሣኤ ሙታን ወህይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊትን ብተዳሉ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብ ዘለዎን ኣይቕረብ። ኢደይ ካብ ስጋው ርስሓት ከም ደንፀሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን። ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ንዚ ናይ ካህንቃ ዝተሃቀረ ወዝሳቅን ዝተዛረበን ወይ ከዓ ብክፍኣት ኣብ ውሽጢ ቤተ ክርስቲያን ዝቆምን እንተሎ ንጎይታና ኢየሱስ ክርስቶስ ከም ዝቅጥዖን ኣብ ልዕሊኡ ከም ዝሽቀለለን ይረዳ። ኣብ ክንዲ በረከት መርገም ኣብ ክንዲ ህድገት ሓጢኣት እውን ካብ እግዚአብሔር ገሃነመ እሳት ክቀበል እዩ። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፍዕልናን ቂምን ቅንኣትን ስጋው ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ዓለም ናትካ እዩ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ። ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ
ዘለሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ብዘይጥፍቃት ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣቶም ሞት ብምምፃእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበት ሰላምካ ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግንኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ እተምፅእ ምዝካርከውን አንጽሃና ንኩልናዊን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድስ ክርስቶስ አምላክ ይረስየነ ድልዋነ ከመ ንጻምሃ በበይናቲነ በአምሃ ቅድስ ሰዓት ይቅረበሉልና መምስጎራ ብትና ናይ ይቅረታ ሰላምታ ንላወጥ ወንትመጦ እንበለኩነኔ እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳ ከዓ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዕን ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎትን በረኸትን ኦ እግዚአብሔር ነፍስ አቡነ አንጦንዮስ ምጻን ጳጳሳትና በመቃሪስና ባሽነዳን ይኩን ምስኩልና ህዝበ ክርስቲያን ሃገርና ኤርትራ ነዛ ዘለናያ ሃገርን ብሰላምን ብረድኤትን ሓልወልና ምስለ ነፍሳታ ግብርቲካዊ ማቴከ ገብረ እግዚአብሔር ወለተ ሃይማኖት ፌበን ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩል
ስለ መንፈስከ ወለአምላክነ ፍጹም ይንደሎ ሎ አልባቢከሙ ሀበ እግዚአብሔር አምላክነ ና ልብና ሓሳብና ኣእምሮና ኩሉ ናባኻ ናብ ላዕሊ ክኸውን ንስኻ ግዘና ቅዳሴና ቅዳሴ መላእክቲ ከም ተቐበልካ ተቐበለልና መስዋዕትና ድማ መስዋዕቲ ቀዳሞት ከም ሰመርካ ስመረልና እንተጉደልና መላኣልና እንተተጋገና ድማ ብኣፍ መንፈስ ቅዱስ ገርካ ኣርመልና ነብሳታ ግብርቲ ከዋይማቲ ከገብረ እግዚአብሔር ወለተ ሃይማኖት ፌበን ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍታ ሃበልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ኩሉ ክፋር ኩነና ምዕራፍ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል ሰላም ለይካ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ታቦት ጎይታ ሰራዊት ሰላም ለክ ስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩክ እዩ እግዚአብሔር ጽሕዩ ጢያትና በልናና ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ድም ቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳብ ዘለዓለምን እግዚአብሔር ኣብ መንግሥቱ ኣሎ እግዚአብሔር ኣብ ብሰለስነት ኣሎ እግዚአብሔር ብመለኮት ኣሎ እግዚአብሔር ኣብ መንግሥቱ ኣሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበ ምድሪ እውን ከይተረእየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳ ቅድሚ ፀሓይን ወርሕን ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም ብኣርአያኡን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ
ለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይ ሲምለነ ሄንቴሁ ኖላዌ ሄር ዋቃቤ ዲበ መንበሩ ወብፁዓን ሊቀ ጳጳስነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ብዙኻ በረኸት ሰማያውያን ምድራውያን እምባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ሥላሴ ኢኻ እውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሃመሞ ዝኻብ ፀሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮም እሞ ብሰላምን ብጥዕናን ናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ እምባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ኦ ሰላም ካጽንዓልና ኩሉ ግዜ ንዓና ሰናይ ነገር ካሓስቡ ልቢ ጽኑዓት ሃያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከብ በብስሞም ኣብ ቅድሚ ሃያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ኦ ጎይታ ነብሳታ ኣክብርቲ ጋይማቲ ገብረ እግዚኣብሔር ወለተ ሃይማኖት ፌበን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ምሳና ኣብዚ ተኣኪቦም ዘለዉ ኩሎም ራህራሃሎም ኣብ ቅድመ ፍረን መደንገፅን መንበርካ ምጽዋት ንዘቕርብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጐስ ብጽኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናብኣኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ዓብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ሰማይ ይስማዕ ምድሪ እውን ጽንትበን መሰረታት ሕንዚ እውን ይደንግጹ ለትነበሩ እለትነብሩ ተንስ ፍቃድ አቦ ወረደ አማርያም ተአንገደ ምንጹ ድንግልና እግዚአብሔር ተወልደ ውስተ ጽባህ ነጽሩ ኣብ ደም በእንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣዲኡ መግብና ደለ ከም ሕፃናት በኸየ
ብግሃት ተመላለሰ ከም ሰብ ተራእየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ አውስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ተባቲከ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሴ ለሊሁ አርአየ ትሕትናሁ ከመገር በውስተ መንግሥት ተዘከረነ ኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘሃሎከኒ መስቀል ቅዱስ ሰብ ዝፈጠረ ንኣዳም ካብ ኣሮት ሓጢኣት ምእንቲ ናጻ ኸውፅእ ኣእዳውን መከራ መስቀል ዘርገሐ አንስኡ እደዊክሙ ቀሳውስት በይእቲ ሌሊት እንተ ባቴ አመያ ገብዎ ነሳ ህበሰ በእዳዊሆ ቅዱሳት ወብፁዓት ለነውረ ነአምን ተመዝኦ ውእቱ በአማን ነአምን ንሰማይ ናባኻ ናበብኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱ ንሃቦም እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ
እንክብልዑ በላ ونزامن سيحك ونزينا وعملاتنا كما زنتو ወይንን ሓዊሱካ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢሉ ሃቦም አሜን ونزامن السبعك إنسينا وعملاكنا لنتويسو ኣይሁድ ሓዝዎ ንሰራዊት መላእኽቲ ብምፍራን ብምርዓድን ዝቖምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኒ ብኹናት ወግእዎ ነቲ ንሰብዓይን ካብ ሓደ እምኒ ማይ አንቲዑ ዘሰዮም ንጽምኡ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንመስኩ ስዕረ ሞተ ከምቲ በቓል ኪዳን ነቦታትና ዘተንስፈዎም ንሙታት ከተንስኦም ሞተ እግዚኦ ወትንሣኤከ ቅድስተ ይርከዘትከ ወዳጊነ ምጽአትከ ንሴብሐከ ወንዛምነትከ ንስእለከ ወናሰበትከ አውረድ እምእፅ ወገነዝዎ በሰንዶናት ወቀበርዎ ውስተ መቃብር ሐዲስ አመሳልስ ዕለት ተንስአ እሙታን ወቦም ሃበሃለዉ አራኢሁ
ጽዮን ወአሰርአዮሙ በጽርሃ ጽዮን አብሳል ካብ ዕንፀይቲ መስቀል አውረድዎ ብወፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሳይ መዓልቲ ካብ ሙታት ተፈሊተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሃ ጽዮን ከዓ ተረእዮም ኣብ 40 መዓልቲ ናይ ኣብ ተስፋ ተጸበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስት እዝን ናብዚ ጽዋዕ እዝን ከምኣቶም ትቅዱስ መንፈስካ ስደድ ባዕለ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ መሃረነ እግዚኦ መሃረነ እግዚኦ ተሳሃለነ በኩሉ ልብ ናስተኩኦ ለእግዚአብሔር አምላክነ ህብረተ መንፈስ ቅዱስ ናይ ከመ ይጸግብ በከማሎ ኩሉ ህዝብኻን ዘለዓለም ንህይወትን ካብ ርስሓት ሓጢኣት ንምንጽሐን ክኾኖም ሓደ ገርካ ሃቦም በዘዚአከ መንፈስ ወበውሰነ ጵርስፎራ በዝንቱ ጵርስፎራ መብከነ ከመ ብከ ለኩሉ ዓለም ዘለኩሉ ለዓለም ዓለም ወደ ዓለም ዓለም ከስሙ ለእግዚአብሔር ቡሩክ ስሙ እግዚአብሔር
ዘየመጽእ ወሩድ ፊከ ዘይመጽእ እግዚአብሔር በስመ እግዚአብሔር ትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ከለይኩን መንፈስ ቅዱስ ላዕልየ መንፈስ ቅዱስ ላዕሌነ እግዚኦ ተሳሃለነ ለኩልክሙ ምስለ መንፈስ ብሔራ ለጥበብ ዋይቴ ማሂደራ ዋይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበ እዩ ወሰና ኸበ እዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ኩሉስ ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራረኹ ንዓዝ ጸልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝ እናታ እዩ
ጽንዓትን ኣእምሮን እውን እናታዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርሲ መንግስተ ሰማያት ወርሱ ንዘፍቅርዋ ተፈቅር ንዝሕልዋ ትሕሉ ንዓ ዝደልዩ ከዓ መጎሲ ይረኽቡ ብሓቂ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትመልእን በኣሰት ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕነ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓንዱዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገና ዘለለት ማዕዳ እውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይነ እውን ስተዩ ድንቁርና ሓዲግኩም ብህወት ንበሩ እናበለት ፀውዐት ጥበብ ዝተባህለ ግና ጥበብ ሰብ መድኃኒነ ውእቱ ዘበዘወነ በጥባ ስጋሁ ወተሳየጦነ በንዝሃተ ደሙ ወሃረየ ለመንግስቱ ለዓለም ዓለም ይትቀደስ ስምከ ወይኩን ፈቃድከ ከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ህልክ ለነ አበሳነ ወጌጋየነ አላድነነ ወባልሃነ እምኩሎ መሲሐከ ይእቲ መንግሥት ኃይል ወስብሐት ለዓለም በከመ አምላክነ ዋቆ ከመ አበ
بأسانة بتشممي رزقك أملاكي وعكوك بأسانة مرحني عالم يكومو كلمه مرحني يكلل مرحني عالمي سجاه ودمه لمرحني ለክርስቶስ ንገኒ ሆሃተ መኳንንት ለትከውሙ አትቱ ርእሰክ ደገ የምፃእ ንርአዮ ባእየንተ ወነጥበ በአይዳው ከመ ንትፈስይ ቦቱ በጊዕ ምጻቦ ክንሕጎስ በእንትና ንርአዮ በናውናው ንጥባሓዮ ስጋሙ ዝህብስ እዚ ሓደ ይኹን ደሙን ናብ ዝፅዋዕ እዚ ፍሰስ ይምላ ካብኣና ንሓደካ ነዚ ህብስቲ ዝክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋዕ እዚ እውን ክሰቲ ከሎ ካብኣና ንሓደካ ብዘይ ስጋን መንፈስን ደም ጥራሕ ከም ሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ዶ ለእግዚአብሔር በፍርሃት እግዚኦን እሰግድ ወንስብሐ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍኻ ደወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ኣብ ርሳኹ እግዚኣብያን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንኣኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረከውን ኣብ ምድሪ ዝፈትሐኻዮ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰብኡትን ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሓፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ ባዕሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስዖም ተቐበል ናይ ዘለኣለም ህይወት ብርሃን ካብኡና ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለብዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለብዋ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ
ወጎይታ አይረፍ ነፍሳ አብነ አንጦንዮስ ምጻን ጳጳሳትና በመቀደስና ባሽናዳን ዘክሮም ወአምላኽና ንብዙ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ወጎይታን ኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም ወጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ተታማትን ሰቡትን አንስን አረገውትን ህፃናትን ኣብዛ ቅዱስ ቤተ ክርስቲያን ቀይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶሳትና እዮም ወጎይታ ብቑነ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ አብርሃምን ይስሐቅን ያዕቆብን አንበር ወጎይታ ነብሳታ አግብርቲ ከሃይማቲከ ገብረ እግዚአብሔር ወለተ ሃይማኖት ፌበን ነብሲ ኩሎም ሰማዕታት ኤርትራ ነብሶም ምስ አብርሃምን ይስሐቅን ያዕቆብን አንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝና ድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኣጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም ንርሕቕ ግበረና ወጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማይታትን መንግስተ ሰማያት ኣብ መፅሓፈ ይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዕን ንዘለዓለም ዓለም ጽር ቅዱሳ ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ ቅዱስ ያብሔር ምስለ ኩልክም ምስለ መንፈስ
መሐረነ ማረነ መሐረነ ማረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሐረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ እግዚኦ መሃረነ እግዚኦ መሐረነ ክርስቶስ እግዚኦ መሃረነ እግዚኦ መሐረነ ክርስቶስ እግዚኦ መሃረነ ክርስቶስ ውስተ ንስሐ ሃሎክሙ አትቱ ርእሰክሙ። ኦ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከም መጠን ዕብየት ተውሃትካ ይቕረበለሎም ካብ ኩሉ እኩካ ሓልዎምን ሰውሮምን ዝቐደመ ኣበሳኦም ብሰላም ቅለልካ ነፍሶም በጃ ኩኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ኣብ ጎይታና ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ብኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስለት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስለት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ኣማኒኤል ስጋኡ ናይ ኣማኒኤል ኣምላኽና ናይ ብሓቂ ስጋኡ ደሙን እዩ
آمن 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 كسعد حريس السنفاس زناي قويتنا أملاغنا مدعنا يذكر الصوص بخلت وجن زنقول زغنات كاب قدس اجزتنا مريم زوسودا مش ملكوت حارس قبر سقان من كم زغنا امان زي متحواس مدبلاقين زي مفلاي من اللوات مزبين بنتنا وبلاطوس بسنا مسكرنا السماء زغنا من تانا منتي وات كلنا حلفوا ذهابو ايوب آمن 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 أمان ون إذا ملكوت غابتو كنت حنت ساعات ويكم قصبت عيني كم زيت فليمن كابو بأمنة زقبلون هوات مدحانيت حتقات حتيات كون من تانا حلفها بو آمن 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 أمان ون إذا ناي قويتانا أملاغنا مدحنا يسوع كريستوس سجى عندهم منكم زخنا نعو مسجانا كبرن سجدات سجبايو مثل واسما وأبون مسمح بيوان فات قدسن لو من كل سعان زال عالم عالم أو جابير أملاخي باسب لك مسوا سجا ودخا نو حد ودخا من تاي ميت يمو بس كله حتياتنا عسيل نو قراني واسفز صدم ودخا من تاي ترعنو سزا زرد نبالقات يدس أسريقو من تدامو تقبل لي كما يفقر ودخا من تغس مركان كناتين شقر تقبل مستحان كوين سيطان وشتلبياتيو بما تقوى إني يمو وقويتان الشرطان ساتشرون رتكاها بني مغنيات حاتيات كثير مني وتي قارات عيني مساعد كالبن قارب فاتي تمام وقويتان عين واريقين نفسين سقاينا كسر ويتا يسوع كريستوس يا طاب تتعصب متى تحضر تقبعني كنكم انا قطعك ايامو كن مخاك فوس راح سريها امو بارع كان بامثال كان فتر كايو تزاز كان بمرسال جلسنا جبريل جلسنا جبريل بالليل انت قنينا عين مفتار كان انت مدحاني سب سلازخون كان حوي سلازخون موت كان ابسال سيت معتم تنسى كان ابسال ساي معتم تنسى كان وقيتا كاب كل بدل المرجمين كاب كل رخصة كتنسعني ኣለኹ ነዚ ስጋኻ ደም ካብ ምስጠብ ክበልኩ መውቀስን መፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ነፍሰይ ሃበኒ ተወገን ድንግል ዝኾነት ወላዲትካ ብናይ ዮሃንስ መጥምቅ ልማኖን ጸሎት ኩሎም ቅዱሳን መላእክትን ንሰናይ ናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን።
ከናይ እስክንድርያ ሊቀ ጳጳሳት አባ ሽውርትዩ ናብ ናይ አንጾኪያ ምብራቕን ሊቀ ጳጳስ አባ ዲዮናስዮስ ዝተጻሕፈሉ መልእኽቲ መመሲ መልእኽቲ ካብ ዓመት ንጹሃን ሰማዕታት ብ751 ዝተላእኸ ንሕናስ ብአብን ወልድን መንፈስ ቅዱስን ንአምንን ንእመንን ስላሴ ብሓደ መለኮት ማዕረ እዮም። ብሓደ መለኮት ሰለስተ አካላት ሰለስተ ገጻት ብሓንቲ ሓደነት መለኮት ድማ ስሑዛት እዮም። ሓደ መንግስቲ፣ ሓደ እግዚአብሔር፣ ሓደ ህላዌ፣ ሓንቲ ምስጋና፣ ሓንቲ ስልጣን ብኽእለት ንኩሉ ፍጥረት ብምፍጣር ሓደ እዮም። ናይ ሃገረ እግዚአብሔር አንጾኪያ ሊቀ ጳጳሳት ክቡር አባ ሳዊሮስ ከም ዝመሃረናን ዘጽናዓናን ንሕና በተን ብሩሃትን ፍሉጣትን ትምህርትታቱ እግዚአብሔር አብ ሓደ ከም ዝኾነ ንአምን። እቲ ምእንታና ሰብ ዝኾነ ወዲ እግዚአብሔር ድማ ሓደ እዩ። ንሱ ዘይክፈልን ዘይልወጥን እዩ። ሰብ ቅኒ ምዃኑ ንሱ እዩ። ስጋ ምስ ተዋህደ እውን ንሱ እዩ። ምስኡ ካልእ የልዎን። መሕወይ ብዝኾነ መንፈስ ቅዱስ እውን ንአምን። ብመልክዕ ማዕረ ብዝኾኑ ፍጹማን ሰለስተ አካላትን ሰለስተ ገጽን ንአምን። ብምስጋናን ብክብርን ብልዕልናን ብብርሃንን እቲ ሓደ ከምቲ ካልኣዩ ወይ እቲ ካልኣይ ከም ሳልሳዩ ኣይነግስን እዩ። እንተ ደኣ ብሓደ መለኮት ብሓደ ህላዌ ብሓደ ምስጋና ብሓንቲ ስግደት ብሓንቲ ምልክና ሓደ እዮም። ምእመናን ሰባት ከምዚ በዚ ሃይማኖት እዚ ይእመኑ። ናይ አቦነት ስርዓት ብዘለዎ በአብ ንአምን። ንሱ ጥንቲ ዘይብሉ ቀዳማዊ እዩ። ህልውናው ካብ ሓደ አልቦ እዩ። ንሱ ዝነበረን ዘሎን ዝነብርን እዩ። ወላዲ እምበር ተወላዲ ኣይኮነን። ብወልድ ናይ ወልድነት ስርዓት ብዘለዎ ወልድ እውን ንአምን። አቦ ኣይኮነን፣ መንፈስ ቅዱስ ድማ ኣይኮነን። እንታይ ደኣ ቅድሚ ኩሉ ዓለም ካብ አብ ዝተወልደ እዩ። ዳግም ብመንፈስ ቅዱስ ከዓ ከምዚ ብስርዓት መንፈስ ቅዱስነት ንአምን። ወላዲ ወይ ተወላዲ ኣይኮነን። እንታይ ደኣ ቅድሚ ኩሉ ዘመናት ካብ አብ ዝሰረፀ እዩ። እዞም ሰለስተ አካላት በቢገጾም ብጥንቲ ህላዌ ብኩሉ ዘመን ማዕረ እዮም። እቲ ሓደ ካብ ካልኣዩ እቲ ካልኣዩ ካብ ሳልሳዩ ኣይቅድምን እዮም። እንታይ ደኣ ንሓድሕዶም በቢኣካሎም ህልዋን እዮም። ንነፍሲ ወከፎም ብሓደ መለኮት ብሓደ ህላዌ ሓደ ሓይሊ እዮም። ካብ ቅድስት ስላሴ ብክብሪ ብልዕልና ካብቲ ካልኣዩ እቲ ካልኣዩ ካብቲ ሳልሳዩ ዝንእስ የሎን። እቲ ሓደ ኣብ ትሕቲ እቲ ካልኣዩ ከም ኣገልጋሊ ኣብ ትሕቲ ስልጣን ካልኣዩ ኣይኮነን። ሓደ ካብቲ ካልኣዩ ብክብሪ መለኮት ኣከብርን እዩ። እንታይ ደኣ ብሓደ ክብሪ ብሓደ ምልክና ብሓደ ምስጋና መለኮት ንኩሉ ፍጥረት ብምሓዝን ንኩሉ ፍጥረት ብምፍጣርን ማዕረ እዮም። ስብሐት ንእግዚአብሔር። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ ይወልጦሙ በቅጽበት አባላተ ክርስቶስ ይኩን
ኃይለ ስልጣኑ ጽኑ ሰላም ለክሙ ጻድቃን ወሰማዕት እለ አይረፍኩም በሃይማኖት ወያነ ዓለም አንቱ መብዙ ተገሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ችያነ ይንስአነ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋ አንስት በባስማቲ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማኅፀነ ለክርስቶስ በሥጋው ወደሙ ኩነኔ ከሃባ ለሀገር ጽድቀከን ለወልደ ሀገር አግር ጸራ ታይተ ገብርሃ እቀብ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ ማረነ መሐረነ እግዚኦ እንተ ማርያም በእንተ ማርያም ማረነ ክርስቶስ እንተ ማርያም በእንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ ዛሊለነ ማርያም ወልድኪ ሳይሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ለጸዋይ ከወለ ቀደስከ ቅዱስ ቅዱስ ሎስ ዘየትነ ሀበኒ ከመንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ
يتمرك كما أستري بسبحتك ويولك زي قبر زيك فقد بتعمنو سواك عبد وسيو قسك يتقدس كثير اسمك بلعلين اسمها يا أنت إكوت وزبوي اسمها يا أنت ولك سبحات العالم علم إكوت وسبوي اسمها يا أنت ولك سبحات العالم علم إكوت وسبوع ولك صفات اسمع يا وسبوه سمات العالم علم اسمها يا إكوت وسبوه ولك سبع اسمها يا أنت ولك سبحات العالم علم ቅዱስ ቅዱስ ሁሉ ስሉስ ዘይምርመር ይምርመር እዚ ስጋ ለምን ብዘይኩነኔን ህይወት ክኾነና በኒ ኣብ ክብርኻ ምንቲ ክረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍረ ሃበኒ ብእምነት ኣቦይ ለፅዋዕካ መንግስትኻ ونጸውር ስለዚ ኦ ጎይታ ስምካ ይቀድስ ንስኻ ሓያል ምስኡንን ክቡን እሞ ንዘላለም ዓለም ምስጋና ንዓኻ ይኹን ኢኮት ወዝቡር አንተ ولك ስብሐት ለዓለመ ዓለም ኢኮተ ወስብሐት اسمع يا أنت
ولك سبحات العالم عالم Écoutez, وسبوه Ismaïl, ولك سبحات العالم عالم ولك سبحات العالم عالم كنت سبوه ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኔ ህይወት ክኾነና ሃበኒ ኣብ ክብርኻ ምንቲ ክረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ምረቃ ፍሬ ሃበን ብእምነት ኣቦይ ለፅዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ትቡን ኢኻ እሞ ንዘለዓለም ዓለም ምስጋናና ይሁን እስማ ሃያል አንተ ولك سبحات العالم عالم écoutez ولك سبحات العالم عالم اسمع يا أنت كنت وسبوه ولك سبحات العالم عالم écoutez وسبوه ولك سبحات العالم عالم اسمع يا أنت كنت وسبوه ولك سبحات العالم عالم سمايا écoutez وسبوه ولك سبحات العالم عالم اسمع يا أنت كنت وسبوه ولك سبحات العالم عالم سمايا écoutez وسبوه على
ቅዱስ ቅዱስ ዘይምርመር እዚ ስጋ ደምን ብዘይኮነኒ ንህይወት ኮነና በኒ ኣብ ክብርሃ መንሰግረ ናትካ ፈቃድና ግብርኩ ድማ ምንቲ ንኣኻ ክነብር ዘስመረካ ፍረ ሃበኒ ብእምነት ኣቦይ ዘፅዋዓካ መንግስቲ ሃውን እፀውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሃያልን ምስኡንን ስጉን ያሞ ነዘላለም ዓለም ምስጋና ናኻ ይኹን እስማ ያልኣን እኮት ወስቡእ ወልድከ ስብሃት ለዓለመ ዓለም እስማ ያልኣን እኩት ወስቡህ ስብሃት ለዓለም ዓለም እስማያን አንተ ወለድከ ስብሃት ለዓለመ ዓለም እስማ ያልኣን እኩት ወስቡህ ለከ ስብሃት ለዓለም እስማያን አንተ ኮት ወስቡእ ወለድከ ስብሃት ለዓለመ ዓለም ሰብሖ ለእግዚአብሔር በቅዱሳን ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዝሃበዩ ሰብህዎ በቃለ በቃለ ቀን ሰብሖ አያል አንተ እኩት ወስቡህ ወለድከ ስብሃት ለዓለመ ሰብህዎ በቃለ ሰንቆ ሰብህዎ በትቦረብ ትፍስሕት ሰብህዎ በአውታረ ምንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወመንፈስ ቅዱስ ለዓለሙ ለዓለመ ዓለም አኩቶ ለእግዚአብሔር ቅድሳቶ ንስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእ ወንት መሃፀንህ እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን ኣምላኸይን ልዕለ ብለካ ኣለኹ ኩሉ ሰዓን ዘለኣለምን አቡነ ሰማያት ኢታባነ ሰላም ተመጦ ነ
ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ ውስተ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ እግዚአብሔር ይነግር አፉየ ወኩሎ ዘስጋ የባርክ ለስሙ ቅዱስ ለዓለም ወለዓለም ዓለም ከመሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ልማ እስመኤ መእነነ ወኢተቆጥአ ስእለተነ ወእያርሃ አቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክነ እወ እግዚኦ እወ ኦ ጎይታ ናይ ኩሉ ኣምላኽ ኢኻ ወ ጎይታ ናይ ኩሉ ንጉስ ኢኻ ወ ጎይታ ናይ ኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ ወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ ወ ጎይታ ናይ ኩሉ መጋቢ ኢኻ ወ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመንገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ግብ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መገዲ መንፈስ ምርሓና ንዓና ንሓጣን ተመሓርካና ሽኢኻ መሓር እትበሃል ንጻድቃን ሰብ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፍ ይምጻአና ሃብየከ ንጸርህ ሃብየከ
ናወዮ ቤከ ንትመሃለል ለዓለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ከም ቃልካ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ናይ ተስፋ ቃል ሂብካ ንኣኻ እሞ ኩልና ድማ ኣምላኽና ነዚ ዕድመ እዚ ኣኽቢርና ነዚ መፀዋዕታ እዚ ሰሚዕና ኩልና ንዝሃብካና ዕድመ ንንስሓ ንቁርባን ክንጥቀመሉ ኣምላኽና ሕጂ እውን ሓግዘና ትትበና ግዜ ዘይኮነ ክጥቀመልና ንሕና ነቲ ግዜ ክንጥቀመሉ ኣምላኽና ርድኣና ቅንያቱ ቅንያት ትንሳኤ እሞ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ እንትንሳኣሉ ትንሳኤ የግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኩሉ ኣብ ማእኸላይ ምብራቕ እንሪኦ ዘለና ሕማቕ ነገር ድማ መዓት ኣቁረልና ምሕረት ኣውርደልና ውግእን ወረውግእን ኣርሒካ ሰላምን ህድኣትን ርግኣትን ሃበና ኦ ኣምላኽና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና እዞም በዚ ልማዕ ፀጋ መንፈስ ቅዱስ ተቐበሉ ህፃናት ድማ ወዶም ጓሎም ተባረኹ ተቐደሱ ግበረልና ስኻ ትኸብረሎም ንሕና ንሕጎሰሎም ውሉድ ግበረልና ናትካ ሃገርና ክነዕብዮም ድማ ኣምላኽና ምስጢርካን ጥበብካን ግለፀልና ነብሳታ ግብርቲ ማቲከ ገብረ እግዚኣብሔር ወለተ ሃይማኖት ፍየበን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ እሞ ስኻ ፀናንዓልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን
ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ በጃ ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጊፋሲካና በጊፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይግባህ ባሪ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ከምዝ ፈቐድካዮ ይኹን ከምዝ ሰራሓዮ ከምዝ መደብካዮ ይኹን ከምዝ ሓሰብካዮ ረዶ አምላከይ ክባር ፈሊጠዮ አነ ዶ አምላከይ ኩሉ ፈሊጠዮ ከምዝ ፈቀድካዮ ይኹን ከምዝ ሰራሓዮ ከምዝ መደብካዮ ይኹን ከምዝ ሓሰብካዮ አነ ዶ አምላከይ ጽባሕ ፈሊጠዮ አነ ዶ አምላከይ ኩሉ ፈሊጠዮ ከምዝ ፈቀድካዮ ይኹን ከምዝ ሰራሕካዮ ከምዝ መደብካዮ ይኹን ከምዝ ሓሰብካዮ አነ ዶ አምላከይ ጽባሕ ፈሊጠዮ አነ ዶ አምላከይ ኩሉ ፈሊጠዮ ከምዝ ፈቀድካዮ ይኹን ከምዝ ሰራሕካዮ ከምዝ መደብካዮ ይኹን ከምዝ ሓሰብካዮ አነ ዶ አምላከይ ጽባሕ ፈሊጠዮ አነ ዶ አምላከይ ኩሉ ፈሊጠዮ ንስኻ ትፈልጥ ናይ ጽባሕ አምላኸይ ናባኸ የጽኦ ዘለኒ ጭንቀተይ
ባልኻ ሕለፎ ንመነባብሮይ ከምቲ ትብሎ ኩሉ ጎይታ ይኹነለይ እምነተይ ዓባኻ ይልዑል ፍቓድካ ከምቲ ትብሎ ይኹን እምነተይ ዓባኻ ይልዑል ፍቓድካ ከምቲ ትብሎ ይኹን ከም ዝፈቐድካዮ ይኹን ከም ዝሰራኻዮ ከም ዝመደብካዮ ይኹን ከም ዝሓሰብካዮ ኣነ ዶ ናኸይ ጽባሕ ፈሊጠዮ ኣነ ዶ ናኸይ ኩሉ ፈሊጠዮ ኣምላኸይ ኣምላኸይ ስምካየ ዝጸውዕ ንዘለኒ ሒዘ ኣብ ቅድሜኻ ነብእ ንስኻይኻ ኢየሱስ ወድየን ሕዙን ውፁእ ብዓብይ ምሕረትካ ሓዲኻ ትሰምዕ ዕረፍተይ ሰላም ውሽጢኻ ኣሚነ ይጽበ ንዓኻ ዕረፍተይ ሰላም ውሽጢኻ ኣሚነ ይጽበ ንዓኻ ከም ዝፈቐድካዮ ይኹን ከም ዝሰራኻዮን ከም ዝመደብካዮ ይኹን ከም ዝሓሰብካዮ ኣነ ዶ ኣምላኸይ ክባር ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ኣዝየ ጽማዕካ ብብርቱ ናፍቖት ናይ ነገሥታት ንጉስ ወጎይታ ናይ ጎይቶት ኣብ ኢድካ ዝሓዝካ ህይወት ኩሉ ፍጥረት ኣቦ ምንጪ ፍቕሪ ጸድቂ ናይ ድኹማት ተደረርኢቶ ኣምላኸይ እነሆ ከፊተዮ ቤተይ ተደረርኢቶ ኣምላኸይ እነሆ ከፊተዮ ቤተይ ከም ዝፈቐድካዮ ይኹን ከም ዝሰራኻዮን ከም ዝመደብካዮ ይኹን ከም ዝሓሰብካዮ ኣነ ዶ ኣምላኸይ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ፀሓይን ክትዓርብ ክትበርቕ ክትመሲ ህልውቲ ክትገብራ ነዛ ናይተይ ነፍሲ ሃብታም ኣምላኽ እያ ብኹሉ ትሳሰ መልዓሊን ወዱቃት ናይ ሕሙማት ፈውሲ ዘላለም ንዓኻ ከኽብር ፍቓድካ ይኹን እግዚኣብሔር ዘላለም ንዓኻ ክነብር ፍቓድካ ይኹን እግዚኣብሔር ከም ዝፈቐድካዮ ይኹን ከም ዝሰራኻዮ ከም ዝመደብካዮ ይኹን ከም ዝሓሰብካዮ ኣነ ዶ ኣምላኸይ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ከም ዝፈቐድካዮ ይኹን ከም ዝሰራኻዮ
ከምዝ መደብካዮ ይኹን ከምዝ ሓሰብካዮ ኣነ ዶ ኣምላኸይ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ምድሪ ጸርያ ሓጎስ ወንጌራ ምድሪ ጸርያ ሓጎስ ወንጌራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ምድሪ ጸርያ ሓጎስ ወንጌራ ምድሪ ጸርያ ሓጎስ ወንጌራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ምድሪ ጸርያ ወንጌራ ምድሪ ጸርያ ሓጎስ ወንጌራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ተሓጺባ ብደሙ ከቢራ ምስራቅ ምስራቃት መውፅአ ፀሃይ ምስራቅ ምስራቃት ፀሃይ ተወልደት ዮም ተወልደት ዮም ዳግሚት ሰማይ ተወልደት ዮም ዮም ዳግሚት ሰማይ ተወልደት ዮም ተወልደት ዮም ዳግሚት ሰማይ ተወልደት ዮም ዳግሚት ሰማይ ምስራቅ ምስራቃት ፀሃይ ምስራቅ ምስራቃት ወፅአ ፀሃይ ተወልደት ዮም ተወልደት ዮም ዳግሚት ሰማይ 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 ምስራቅ ምስራቃት ሙፅአ ፀሃይ ምስራቅ ምስራቃት ሙፅአ ፀሃይ ተወልደት ዮም ተወልደት ዮም ዳግሚት ሰማይ ተወልደት ዮም ተወልደት ዮም ዳግሚት ሰማይ ተወልደት ዮም ተወልደት ዮም ዳግሚት ሰማይ ተወልደት ዮም ተወልደት ዮም ዳግሚት ናብ ኣምላኽ ማቁባ ኣዳው የልዕል ናባኻ
ካብ ምቕማጠይ ተንስኤ ኣብ ቅድሜኻ ተደፍየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ማቁባ ኣዳወይ ኤልዒል ናባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፍየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ህንግሰካ ነፍሰይ ናብ ኣምላኽ ኣዳወይ ኤልዒል ናባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፍየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ህንግሰካ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስምዐልና። አሜን። ዝማሬ መላእኽቲ የስምዐልና። ኣሕዋትና መዘምራን ሰለስተ መዛሙር ክዝሙሩልና ጸኒሖም እታ ቀዳመይቲ ከምዚ ክንሰምዓ ፀናሕና ብትግርኛ ከምዚ ፈቐድካዮ ይኹን ከምዚ ሰራዕካዮ ከምዚ መደብካዮ ይኹን ከምዚ ሓሰብካዮ ኣነዶ ኣምላኸይ ጽባሕ ፈሊጠዮ ኣነዶ ኣምላኸይ ኩሉ ፈሊጠዮ እናበሉ ክዝሙሩልና ጸኒሖም ናይዛ መዝሙርና ምንጪ ካብ መጽሓፍ ቅዱስ መወከሲት እትኾነና መልእክቲ ጳውሎስ ናብ ሰብ ዕብራውያን ምዕራፍ 10:36 ከምዚ ይብል ፍቃድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ እያ ትብል። እታ ካልአይቲ ከዓ ብትግርኛ ብዛዕባ ዘለናዮ ቅንያት ዘበነ ትንሳኤ እትምልከት ምድሪ ጸርያ ሓጎስ እውን ገይራ ተሓፂባ ብደሙ ከቢራ እያ ትብል። ናይዛ መዝሙርና ምንጪ መበገሲት ጽሑፍ ካብ መጽሓፍ ቅዱስ ድማ ራእየ ዮሃንስ ምዕራፍ 1:4-6 ከምዚ ይብል ንዕኡ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓፀበና ንእግዚአብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለዓለም ዓለም ንዕኡ ይኹን አሜን እያ ትብል። እታ ሳልሰይቲ ከዓ ብግእዝ ምስራቀ ምስራቃት ሙፃአ ፀሓይ ተወልደትዮም ዳግሚት ሰማይ እያ ትብል። ትርጉሙ ከዓ ናይ ምብራቃት ምብራቅ መውፅኢት ናይ ፀሓይ እታ ካልአይቲ ሰማይ ሎሚ ተወሊዳ ብምባል ትማል እንታይ ነይሩ? ጉንበት ማርያም ቅድስት ድንግል ማርያም ወላዲት አምላኽ ድተወለደትሉ ዕለት ስለ ዝኾነ ናይ ምብራቅ ምብራቃት መውፅኢት ናይ ፀሓይ ካልአይቲ ሰማይ ሎሚ ተወሊዳ ትብል እዮም ክዝሙሩልና ጸኒሖም። ናይዛ መዝሙር ምንጪ ካብ መጽሓፍ ቅዱስ ድማ መዝሙር ዳዊት መበል 87 ካብ 1-3 መሰረታ ኣብቶም ቅዱሳት ኣኽራን እያ እግዚአብሔር ካብ ኩሉ ማሕደራት ያዕቆብሲ ንደጌታት ጽዮን የፍቅር እዩ ኣቲ ከተማ ኣምላኽ ብዛዕባኺ ክቡር ነገር ተዘርበ እያ ትብል። ጽኒኢልኩም ስለ ሰማዕኩምና እግዚአብሔር ኣምላኽ ኣብቲ ገብሮ ጸሎት ጽኒኢሉ ይስማዓኩም። ካብዚ ብምቕጻል ናብቲ ዝቕጽል ዕለታዊ ትምህርቲ ናብ ኣቦና ከሕልፈኩም።
بسم أبون ودن منفس قدسن حدا أملاخ أمين. ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ፍስሐ ወሰላም ይግበረልና አምላኽ ገይርልና እዩ። ክርስቶስ ተንሥኡ እዩ። ክርስቶስ ተንሥኡ ክትብል ኮላ ቤተ ክርስቲያን ውሽጣዊ ዕምቀት ናይዚ ክርስቶስ ተንሥኡ ንብሎ ንዕኡ ዕምቀቱ ኣቲና ክንምርምሮ ብጣዕሚ ዓሚቕ እዩ። ክርስቶስ ተንሥኡ እሞ እንታይ ክርስቶስ ተንሥኡ ሲ እንታይ እዩ ንዓይ ኢልና ክንሓትት ተጀሚርና ሽዑ ናብቲ ዕምቀት ገጽና ንኣቱ ኣለና። ክርስቶስ ተንሥኡ ይበሃል ኣሎ። ቤተ ክርስቲያን 50 መዓልቲ ሕጂ ክርስቶስ ተንሥአ እሙታን ጥራሕና ንብል ካልእ ጭርሖ የብልና። እሞ ክርስቶስ ተንሥኡስ እንታይ እዩ? እንታይ ፍልይ ዘብሎ? ቅድሚ ሕጂ ኢልና ነርና ኣልኣዛር ተንሥኡ፣ ወለተ ኢያኢሮስ ጓልታ 12 ዓመት ቆልዓ ክርስቶስ ኣተንሥእዋ፣ ነቢ ኤልሳዕ እውን ጓልታ መበለት ወድታ መበለት ኣተንሥእዎ። ካብ ናይዚኦም ሕጂ ካልኦት ምዉታን እውን ተንሥኦም እዮም። ክርስቶስ ተንሥኡ ክንብል ኮልና ግን እቲ ብዓብዪ መልእኽቲ ናይቲ ቅዱሳት መጽሓፍቲ እቲ ብዓብዪ ዕላማ ናይ ክርስቶስ ምውላዱ ብዓብዪ ንርድኦ ኣለና ዲና። 10 ግዜ ክርስቶስ ተንሥአ እሙታን ክንብል ኮልና ናብቲ ዕምቀት ገጽና ክንከይድ ናብ ኣምላኽ ክንጽሊ ኣለና። ናብቲ ዕምቀት ገጽና ክርስቶስ ተንሥኡ እንታይ እዩ? ክርስቶስ ብቅድስና ተመላሊሱ ክርስቶስ ክትንስኡ ከሎ ንምንታይ ሲዒርዎ? ንመን ሲዒርዎ? ክርስቶስ ንሞት። ሞት እንታይ ኮይና ንመውት ነርና? ሓጢኣት ስለ ንገብር። ክርስቶስ ሓጢኣት ትበሃል ኣብኡ ስለ ዘይተረኸበት እዩ ንሞት ሲዒርዎ። ካብ ደቂ ሰባት ክርስቶስ ከማና ሰብ ኮይኑ እዩ። ሰብ ኮይኑ ንሓጢኣት ዝሰዓረ ክርስቶስ ጥራሕ እዩ። ሕጂ ሐዋርያ ጳውሎስ ኣብ ምዕራፍ 15 ምዕራፍ ዲያቆናትና ዘንበብዎ ቀዳማይ ቆሮንጦስ ምዕራፍ 15 ካብ ፍቕዲ 55 እንተሪእናዮ ሞት ኣብ ሕጊ ሓይሊ ገይሩ ናይቲ ሞት ኢነርጂ ሓይሉ ካብ ሕጊ እዩ። እቲ ሕጊ ቅዱስ እዩ። ንሕና ግን ሕጊ ኸነተግብር ስለዘይከኣልና እቲ ሞት በቲ ሕጉ ገይሩ ይወግኣና እሞ ብኡ ንመውት ናብ ሲኦል ከዓ ንድርበ ነርና። ካብዚ መፈንጠር እዚ ካብዚ ሰንሰለት ማእሰርቲ እዚ ክሓልፍ ዝኽእል ዝተወለደ ወዲ ኣዳም ኣይነበረን። ደቂ ኣዳም ኩሎም ሕጊ ፍሪሶም ኩሎም ዓልዮም ኩሎም ክብሪ ኣምላኽ ስኢኖም። ክርስቶስ ግን ነቲ ኣብ ትሕቲ ባርነት ይእቲና ዝነበረ ሰይጣን ንዕኡ ኣሲሩ ንዕኡ ስዒሩ ካብ ሞት ሓራ ክገብረና ክርስቶስ ተወሊድልና። ናትና ሞት ሞይቱ ብኡ ከዓ ብምትንስኡ ህያዋን ገበረና። ሕጂ እንታይ ድብል ኣብታ ቁፅሪ 55 ይኒ ያለና እንተኾይና ኦ ሞት ኣበይ ኣሎ ዓወትካ? ኦ ሞት ኣበይ ኣሎ ምውጋእኻ? ሞት ብሓይሊ ሓጢኣት ጌራ ትወግእ። ሓጢኣት ከዓ ካብ ሕጊ ሓይሊ ትረክብ። እቲ ሓጢኣት ብሕጊ ጌራ ሓይሊ ትረክብ፣ ሞት ከዓ በቲ ሓጢኣት ጌራ ትወግአና፣ ብስጋን ብነብስን ከዓ ንመውት ነርና። ክርስቶስ ግን ንሓጢኣት ስለ ዝሰዓራ ካብ ሞት ምትንስኡ ጥራሕ ዘይኮነ ኣብቶም ኣብ ትሕቲ ሞትን ኣብ ትሕቲ ሓጢኣትን ኣብ ሲኦል ዝነበሩ ነብሳት እውን ከይዱ እስመ ሰበረ ሆሃተ ብርት ወቀጥቀጠ መናስግ ተዝሃፂን እዩ ዝብለና ነይሩ። መዝሙር ምስማክ ንብሎ ምስባክ ነቲ ሓፃውንቲ ብረት ሰባቢሩ ክርስቶስ ሓራ ጌርና እዩ። እስመ ቀጥቀጠ መናስግ ተዝሃፂን እስመ ሰበረ ሆሃተ ብርት ወቀጥቀጠ መናስግ ተሃፂን ከምኡ ኢልና ኢና ንዝምር ኢና። ሕጂ እቲ ኩሉ ቤተክርስትያንና ተምልኾ ነበረት ብዓብዪ ስእሊ ክንሪኦ ተኾይንና ቤተክርስትያንና ሎሚ መዓልቲ
ኣብ ምንታይ ተድህብ እንታይ ማእኸል ናይ ዝኣምልኾ ናይ ሎማዓንቲ ምታን ክሪኦ ካብቲ ንባባት ሓደ ሓደ ክንርኢ ኢና እንሆ እዚኣ 5ይ ሰንበት እያ ካብታ ክርስቶስ ዝተንስአላ 5 ሰንበት ክሳብ ሕጂ ክርስቶስ ኣብ ልዕሊ ሞት ስልጣን ዘለዎ ንሱ እዩ ኣብ ልዕሊ ሞት ስልጣን ዘለዎ ምክንያቱ ኩሉ ሓጥእ ዘበለ ኣብ ልዕሊ ሞት ስልጣን የብሉን ኩሎም ሓጢኣት ናይ ኣዳም ዝለገቦም ዘበሉ ንሞት ክስዕርዎ ኣይከኣሉን ክርስቶስ ግን ንሞት ስዒሩ ተንስኡ እዩ እዚ 5ይ ሰንበት ዘመነ ትንሳኤ ብመሰረት ስርዓት ቅዱስ ቤተክርስትያንና እዚ ዕለት እዚ ዝተዳለወ መዝሙር ናይ ያሬድ ይብል ኣርኣየ ስልጣኖ ላዕለ ሞት ትርጉሙ ከዓ ኣብ ልዕሊ ሞት ስልጣኑ ኣርኣየ ኣብ ልዕሊ ሞት ስልጣኑ ኣርኣየ ንጉስ ነገስታት ጎይታ ጎይቶት ሊቃነ መላእኽቲ ዘኽብርዎ ኣብ ልዕሊ ሞት ስልጣኑ ኣርኣየ ኣብ ቅድሚኡ ብፍርሃት ይሰግድሉ ኣብታ ዝሓዝዎ ለይቲ ኢየሱስ ንኣይሁድ ከም ንኸታሪዶ ብኣስያፍ ክትሕዙኒ መጻእኹም ኢሉ ተዛረቦም ኣየ ትዕግስትን ስቕታን ብፍቕርና ንፍቕርና ክሳዕ ሞት በጽሐ ንሕና ከዓ ንቅድስቲ ናይ ፋሲካ በዓልና ብሓጎስ ነብዕል ኣለና ነቲ ፈጣሪ ህይወት ክርስቶስ ስልጣኑ ኣብ ልዕሊ ሞት ኣርኣየ ኣርእስቲ ናይ ቤተክርስትያንና ሎማዓንቲ ኣብ ልዕሊ ሞትን ህይወትን ስልጣን ዘለዎ ክርስቶስ እዩ ክርስቶስ ንሞትና ዝሰዓረ ክርስቶስ በዓል እዩ ቀዳማይ ሓጢኣት ዘይብሉ ፍጹም ብምዃኑ ንሓጢኣት ስዒርዎ ካልኣይ ከዓ ብሞቱ ኣብ ሲኦል ወላሓንቲ ተስፋ ዘይነበረን ነብሳት ክርስቶስ ከይዱ ነተን ኣብ ሲኦል ዝነበራ ነብሳት ኣድሒንወን እታ ቀዳመይቲ መልእኽቲ ዮሃንስ ምዕራፍ 3 ካብ ፍቕዲ 14 ከዓ እንታይ ትብል 13 ኢና አንቢብና ፍቕዲ 14 ክንብበ ንሕና ንሕዋትና ነፍቅሮም ስለ ዝኾንና ካብ ሞት ናብ ህይወት ከም ዝተሳገርና ንፈልጥ ኢና ካብ ሞት ናብ ህይወት ተሳጊርና ኢና ምክንያቱ ከም ክርስቶስ ከምቲ ክርስቶስ ዝተመላለሱ ክንመላለስ ካብ ሞት ናብ ህይወት ተሰጋጊርና ኢና ክርስቶስ ተንስዩ ክንብል ከለና ንሕና ከዓ ነቶም ብኡ ዝኣመኑ ኩሎም ክርስቶስ ከተንስኦም እዩ ክርስቶስ ንማርያም እንታይ ኢልዋ ትንሣኤን ህይወትን ኣነ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ ነፍሲ ወከፍ ብህይወት ዘሎ እሞ በኣይ ዝኣምን ከዓ ንዘለዓለም ኣይክመውትን እዩ እዚ ዶ ተኣምኒ ኢኺ ኢልዋ ክርስቶስ እዚ ዶ ተኣምኒ ኢኺ ኩሉ በኣይ ዝኣመነ ወላ እንተሞተ ብህይወት ክነብር እዩ ክርስቶስ እቲ ተስፋ ዘይብሉ ህይወት ናይ ደቂ ሰባት ኩሉ ግዜ ሰብ ይመውት ይቕበር ይመውት ብኡ ገይሩ ከዓ ርሳዕ ይመውት ይቕበር ብኡ ገይሩ ርሳዕ ወላ ሓንቲ ተስፋ የብሉን ጽድቂ ክንገብር ኣምላኽ ፈጢርና ጽድቂ ክንገብር ልኢኽና ጽድቂ ዝገብር ሰብ ከዓ የለን ክርስቶስ ግን ሓንሳብን ናሓዋሩን ነቲ ዘሳቀየና ዝነበረ ኣብ ሕጊ ኮይኑ ዘሳቀየና ዝነበረ ሓጢኣት ንሕጊ ብምፍጻም ነቲ ሓጢኣት ቀቲሉ ክርስቶስ ተንስዩ ተስፋ ከዓ ሂብና ኩሉ ተስፋ ዝቆረፀ ዘበለ ከምቲ ክርስቶስ ህያው ኮይኑ ንሃዋርያት ዝተራእዮም ከምኡ ንሕና ከዓ ኣብቲ ምጽኣት ህያዋን ክንከውን ኢና ንክርስቶስ ከም ንመስል ንፈልጥ ኢና ኢሉ ሃዋርያ ጳውሎስ ኣብቲ መልእኽቲ ሃዋርያ ዮሃንስ ኣብቲ መልእኽታቱ ኣብቲ ዳሕራይ እዋን ንክርስቶስ ከም ንመስል ኢና ንፈልጥ ከምቲ ክርስቶስ ዝተንስኦ ከምኡ ንሕና ምስኡ ከተንስአና እዩ ስለዚ እትሕቶ ከምቲ ንማርያም ዝሓተታ እዚ ዶ ተኣምኒ ኢኺ እዚ ዶ ተኣምኑ ኢኹም ንማርያም እሱ ከም ተኣምን ኣርያ ፍቕራ ንክርስቶስ ኣብ ትሕቲ እግሩ ኮይና እግሪ ክርስቶስ ሓፂባ ኣመስጊና
نحنا خا بو من قدي نكرسوس أميناس إجر كرسوس نحسبنا نتوم نعوزف كرو النافك أرنا كم تكرسوس تمالالسو سناي هيوت إنا تمالالسنا خنبر امبر بس السعن بنا علم النجر توحيدنا خم يهودا انتهي الوا فقرا خطر إدليا مريم نكرسوس كم تفكروس فقرا خطر أب أجر وريدا بس أجر رئيسها بخبور شتو جيرا حسيباتو نا يهودا حساب انتلنا جن إذا شي كابني يوسف تهبوس كل جيركم نتجنزب سخال نخال مزاناجع وين نخال صبق نجر وين نخال متتقوم كملو زبل الناس سيد أنا اللي كل جزء خم يهودا خينو نحنا جن كريستوس تنسيو مسوخ أنا عنا ختنسئنا يو إلنا أميننا انتخينا إذا تنسى زينا يبحكي تردينا اللون تخينو ضد حر كريستوسينا نقعس ضد حر كريستوس لو ما أنتي أبوي مرجت هاي نبورون دك ناجن توم دياقونات كلهم كمي جيروم نت مزمور قاي ممك جابير استمسجنا خن انت إيزبلني لو تمال أختي التمال أخت انت إيزبلني هاليلويا البوتو موت وهزن وكور أو رؤسو بهلت نكرسوس رؤسو بزنج واقع مو أب رؤسو إشوختني قوملو موت جن كحزي كألن موت جن كحزو أي كألن يا تمالا لسنيرة موت يقولون نكرسوس سلازي كيرونا مقابرو أمود أتان تايد نيرو نو نهور هبا سكالوو نو نهور هبا كبروا نقص السلام كريستوس تنسايو نكبر نخيد مسؤول ناب قرانيو نخيد ناب مقابرو نخيد يوحنس فقرنا كريستوس كيدو ناب قرانيو مسؤول مس مريمن يوحنس نهلو قيمهم أبتقى مسكال أبتقى مسكال نمخاد أي نفرح مس كريستوس نخيد نام مقابر المخاد أي نفرح نقيه نقدم نخيد مغنياتو كنت نسينا مس كريستوس كنت نسينا كم تكريستوس موت سعير سنسؤو تنسأي الله نزي تنسأي زي خنقوي أنت تنسأي أملاح قلت علي كريستوس تنسيو كن كم توم كالوت موتان لتنسؤو خلاي مويتهم يم بناتهم ولا بسجان تتنسؤو خا بنفس النسيول سيطان أسيروم سنسلت ناي سيول ضد مسعى توحيد أنيرا نكريستوس جن من يزي كم سب زمال بيسوس نسلطاني سعر كميز بلايو إلى سرحات سيول وتبي سماوي زسكو زلكي فوتو إيكلن إذا سماوي إذا سماوي حيلي يختن كفويك ألكن سيول كله تناوي كريستوس كا حارا غيرنا بزينا نأمن إذا تأمني يخوم بزي منفس زي أمينكم انتخوينكم نزيهم حواريات مويتهم التوانجيل كنبابلنا خلو سمعنا إنا كريستوس بيتروس تفكرن ديخا سلسة جزي نكريستوس ضد حريو دام مسكال أيقوين بيتروس دام مسكال قصو أيقوين يوحنس هاب مسكال الله جن تفكرن انتخين كحجي أباقي حلو ضد حر باقي بل قوية نعي تفكر انتخين كا جينا يتودن محرت أملاح كل جزء قلسالي تودي إزبها ليلة كل جزء تفكرن انتخين كا أب مسكال أي كان حجيجن كل جزء عيولو قد محجي زي قبرنايو قد محجي زي هادبنايو قد محجي زي نبرنايو حماق هيوت كل خيلي حجيجن أملاح تفكرن ديهم أباقي حلو أقلقلو كم يجيرو خمس موت كأنيرو نجيرو نبيتروس انتهي زبل تصحف كل جزء كله خنم بوزح نوحي لا أول خم به
alright تحت إلى هنبب نسخة بصحي كلها بعلها تعديك نبذل الخيوط خيد نبركا مساركا جنا أداوكا كم التلعلمو كالق خمس سقلكا كم زعتقكا تترجمه خمي نابزيد الخيون كم زوسدكا بحقي بلكا اللخو بلو إذا زبلو بيتروس بخمي زبل موت نأملاخ كحبرلو إيو أرعاية سلطانو لإلى موت زبل أبزل له مالت إذا مسزاربه خا سعبني بلو بيتروس دما قلت إلو نت إيسوس أفكرو ود مزمور كسعبو خلو رأيه نسو اتخدرو خلو أبا فيلب إيسوس إلو قويتاي أحلفو زهبكا من إيو زبولو إيو شعب بيتروس نعوري إيو إيسوس قويتاي إزخا خمي مخان إيو بيتروس يوحنس كخميو حجي كريستوس أبلعلي موت سلطان كم زلوا كريستوس أنا زحون زموتن أيبلن زبللو أبتقال أملاح جن تايبلالو كريستوس بعلو إيسوس جنا كسع زمس كسأنح انت فتقوخا نسخة انتاي قدسك حجي كسأنحن كموتن زفوتن زقبرن كريستوس ترحيم كساب زمس كسأنح انت دلوخوخا سلازي سلطان ناي موت ناي مهلاون ناي كريستوسي سلازي اتي نكا حجي من انت اباقي كتموتي مدب بخمين موت بخمين هلو اب كريستوس هلنا انتو خينا مدب ناي املاخيو تزعابي مدب ناي املاخ جن بزخونا يخون بقدسنا مويتنا مس كريستوس بخبري كنتنسي سلازي اتي نماريام زبلا قال نسي بيت كريستيان قال اي حجي تحتنا بيت كريستياننا تحتو زلحتو يسوس تنسين هيوتن نسيو بيسوس زأمن ولان تموته بهيوت كنبري نفس وكف بهيوت زلومو بأي زأمن كا نزل عالم أي كموتنيو نزدو تأمني إخوم زل عالم هيوان كينا مس كريستوس كم ننبر اتا سماويت زتشلمت داس نا اغزابير املاح نعنا كريستوس زدالوا زل عالماوي هيوت كم دلاتنا مس كريستوس كنتس زل عالم كامسو خنبر مخنايا بيت كريستيان دغاغيما تذكرنا بزتنسايمو كريستوس سنسيو نتوم بو زلو خا كتنسوميو يزبل مسؤوت تنس نفس اغزابير هبنا وسبات لاغزابير راي كم يحديركم ميكأنيكم يا بير أملاخنا تمسجنا يخون إتهم مبرحوق أب قربا أبت فرالي بوتا خونكم محبراوي مراخبي كابلي تغسع زازيام سانا زلخم أبوتات أديتات أحوات أحات أبزز لكم سلام ديا بير نعخاتكم يخون دقنان أحواتنان أحاتنان مزمران زماري ملاختي يسمع لنا كل جزيد ما خزمر له ينبركم أبنا أبيك أشيوهنس قال هيوت يسمع لنا نتسمعنا يو قالوا كموت قبري نفو ياو قبري كاب قبر حتيات ناب قبري صدق خنت نسألو تعززنا يخن فتسملو كم قالوا خلنا بردما زيابير نقولنا يحجزنا إذا بزلم معلتي صقا منفس قدس تقبلوه صانات ودن قوالن دما
تبارخو تقدسو ولود يقبرلنا ولود هي እግዚአብሔር يمو أبيت እግዚአብሔር أمتينا كنعبيوم እግዚአብሔር يدلي ቤተ ክርስቲያን ድማ ኣፍ እግዚአብሔር ኮይና ደቅኹምና ቤት ኣምላኽ ኣምፅዎም ኢላ መልእኽቲ ትሕልፍ ኣላ እሞ ኣብ ቤት እግዚአብሔር ኣምፂኹም ከተዕብይዎም ሓደራ ኣብ ቤተ እግዚአብሔር ዝዓበየ እግዚአብሔር ይኸብረሉ ንሕና ድማ ንሕጎሰሉ ብዘይ እግዚአብሔር ኩሉ ነገር ከንቲ እሞ ኣብ ቤት እግዚአብሔር ከነምፀም ድማ ሓደራ ሓራይ ሎሚ ኣቦና ኣቦ እሸስፎም ኣቦይ መርጌታን ገሾም እዮም ዘለዉ ብኣገልግሎት ናብ ተፈላለየ ቦታ እሞ እግዚአብሔር ካብ መገሽኦም ብድሓን ክመልሶም ብድሓን ክመፁ ድማ ኣብ ጸሎትና ንዘክሮም እቲ ኣቦና ኣቦይ መርጌታ ዝገብርዎ ነበሩ መዝሙር ካብ ሰዓት 2 ኩሉ ደቅና ድማ ደቆም ኩሉ ክግበር ሓዲሩ እሞ እግዚአብሔር بدقنا ስለዝባረኸና ክብረን ምስጋናን ንዕኡ ይኹን መመልሹ ድማ ደቅና ብጸጋ ብመንፈስ ብስጋ ድማ ኣደሊሉ ይዕብየልና ንዝመጽእ ዘሎ ቀዳም ዕለት 16 ብዙሕ ግዜ ክመሓላለፍ ጸኒሑ ሕጂ ግን ልክዕ ከምታ ኣብ መስቀል መስከረም 27 ናይ ኩለን ኦሪየንታል ኣብያተ ክርስቲያናት ናይ ዓበይቲ ቅዳሴ ኣብዚ ተገሩ ዝነበረ ሕጂ ድማ ናይ መንእሰያት ናይ ኩሎም ናይ ኦሪየንታል ኣብያተ ክርስቲያናት ንቀዳም ቅዳሴ ኣሎ ልክዕ ከም ሰንበት እሞ ኩልና ደቅና ድማ ከነምፆም ምስ ደቅና ድማ ክንሓብር ቤተ ክርስቲያን መልእኽቲ ተመሓላልፍ ኣላ ብድሕሪ ቅዳሴ እውን ዲያቆን ገብረ ክርስቶስ ምስ በዓልቲ ቤቱ ክመጽእ ስለ ዝኾነ መደብ ንደቅና እውን ክህልዎም እሞ ካብ ሕጂ ንሓዞ ደቅና ሕጂና ንቀዳም ዕለት 16 ዝመጽእ ዘሎ ናይ ኦሪየንታል ኣብያተ ክርስቲያናት ናይ መንእሰያት ናይ ኩሎም ቅዳሴ ኣሎ እሞ ብሰላም የጽንሐና ከምኡ እውን ኩልኽን ኣዴታት ኣብዚ ዘለኽን ኩና እተን ብማሕበራዊ መራኸቢ ትከታተላና ዘለኽን ኣዴታትና ኩልኽን እንኳዕ ናብዚ ክቡር በዓል ኣደ ኣብፅሓክን ናይ ሓጎስ ናይ ሰላም ናይ ጥዕና መዓልቲ ኣደ ድማ ይግበረልክን እተን ኣብ ሽግር ኣብ ሕማም ኣብ ጭቆና ኣብ ቤት ማእሰርቲ ኣብ ስእነት ዘለዋ ኣዴታትና ድማ እግዚአብሔር ይብፅሐየን ኣብ ዝጽቡቕን ኣብ ረህዋን ኮይና ነዚ ንሕና ረኺብናዮ ዘለና ዘይረኸብኦ ኣዴታት ኣለዋ እሞ ኣምላኽና ንዓታተን ድማ እዚ ምሳና ዘሎ ከምዚ ምሳና ዘሎ ዕድል ንዓታተን ድማ ኣካፍለን ኢልና ክንዝክረን ግባአና ምክንያቱ እግዚአብሔር ትህብ ኮይኑ ናና ወሲዱ ይኮነን ንኻልእ ዝህብ ንኩሉ ዝኸውን ኣለዎ እሞ ነቶም ብስጋ መከራ ዝጸግቡ ተኣሲሮም ዘለው ዘክርዎም እሞ ዝያዳ ደቀን እንኳ ኣብፅሓኪ ኣደይ ክብልዎን ዘይከኣላ ብዙሓት ኣለዋ እሞ ነዚ ተዋሂብና ዘሎ ንኣምላኽ እናኣመስገና ነተን ኣብ ጭንቅን መከራ ዘለዋ ድማ ክንዝክረን ኣብ ሕማም ዘለዋ ጥዕና ኣብ ሓዘን ዘለዋ ደበስ ኣብ ቤት ማእሰርቲ ዘለዋ ምፍታሕ ኣብ ፀበባ ዘለዋ ድማ እግዚአብሔር ረህዋ ይሃበን ተጥቅስ ከንብብ ካብ ምሳሌ ምዕራፍ 31 ቁፅሪ 28 29 ከምኡ እውን 30 ደቃ ይትንስኡ ብርኽቲ ከዓ ይብልዋ ሰብኣያ ድማ ብዙሓት ኣንስቲ ጽቡቕ ዝገበራ ኣለዋ ንስኸ ገና ንኹላተን ትበልጽየን ኢሉ ይንእዳ ጽባቐ መልክዕ ጠባሪ እዩ ውቃበ ከዓ ከንቱ እዩ
ንእግዚአብሔር ትፈርህ ሰበይቲ ግና ትነኣድ እያ ክብረን ምስጋናን ንኣምላኽ ይኹን እዚ ጥቕሲ እዚ ንዓኸን ነዴታትና ዝመስል እዩ ደቃይቱን ስኡ እንታይ ይብልዋ ብርኽቲ ይብልዋ ምክንያቱ ኣደ ኩሊኣ ኣደ ዓዲኣ ኣደ ሃገርያ ኣደ ኩሊኣ ኣደ ተዘየልያ ትብርሃኒ ጽልመት እቲ ብዙሕ ውን ሒደት ኮይኑ እዩ ዝረኣየካ እሞ ደቂ ኣምስተን ስኡሲ ብርኽቲ ይብልዋ ሰብኣያ ድማ ብዙሕ ጽቡቕ ዝገበራ ንስ ኣለዋ ንስኺ ግና ንኹለን ትበልፅየን መቸም እዛ ቃል እዚኣ ኣብ ኤርትራውያን ክብት ትብል እያ ብሕልፊ ዓድና ሰበይተይ ኮ ከምዚኣ በዓልቲ ቤተይ ኣንታ ደድሕሪኣ እኮ እዩ ዋላ ረሲዑ ኣዲኡ ረሲዑ ኣቦኡ ረሲዑ ደድሕሪኣ እዩ ዝበሃል ኣይምሰልኩም ደድሕሪኣ ክንከይድ እዩ ኣቦና መሪቑ ይህብና ደድሕሪና ክትከይድ ኣቦኣ መሪቑ ይህብና እሞ ንሕና ዘይነኣድና ንሕና ዘይመስገና ዳ እሞ መን ከመስግን ምክንያቱ መፅሓፍ ቅዱስ ክንእድ ከነመስግን ከም ዘለና ስለ ነገረና ክንገብሮ ድማ ግባአና እሞ ብርኹ ኣብ በዓላደ ይግበረልክን ንዝመፅእ ዓመት ድማ እግዚኣብሔር ኣምላኽና ቁፅርና ከይጎደለ ብከምዚ ኣብ ሆስፒታል ዘለዋ ተፈዊሰን ኣብ መገሻ ዘለዋ ተመሊሰን ኣብ ፀባ ዘለዋ ረኽባ ረኺበን ብከምዚ ከነብዕሎ ድማ ናይ ዝመፅእ ዓመት ሰባት ይግበረና ካልእ እዘን ፍላወር ብቤተ ክርስቲያን ተዳለዋ ክንባርኸን እሞ ሓውና ዶክተረ መልእኽቲ እናመሓላለፈ ከሎ ክዕድልዎን እዮም ማለት እዩ كمان قدس كمان اسم أب وولد ومنفس قدوس هذا أملاك اسم أب وولد ومنفس قدوس هذا أملاك اسم أب وولد ومنفس قدوس هذا أملاك Start from the back. The two of you go to the back and then come this way, okay? سلام كما يحضركم كما يعرفيتكم شم እግዚአብሔር ተመስገነ ይኹን ትማለይ በዓል ልደታ ነይራ ዶ ክልቲኡ ብሓንሳ ዝገበረልና ኣምላኽ ይመስገን ኣቦይ ቀሺ ብትግርኛ ስለ ዝበሎ ብእንግሊዝኛ ድማ ከደግሞ Happy Mother's Day. You know, without you, we are nothing as people, and we're nothing as a church. You guys make everything beautiful, and we are always blessed to have you. It's always a blessing to be around your mother and get the love. Your kids love you. The husbands love you. The brothers love you. Thank you for everything you do. ሎሚ መደብ ኣለና ብቀዳማይ ሰብኡቲና ኪችን ንውዕል ኢልናኩም ነርና ከምቲ ዝፈከርናዮ ኩልኽን መሊስናክን ኪችን ክትመፅእ ኣደለኽን ኣብ ደገ ሰላም ድማ ሓንቲ ተወሳኺ ነገር ዝገበርናዮ እንታይ እዩ እቲኦም ደቅናሲ ሓደ ኣይኣመኑናን መስለኒ እቲኦም ሰብኡት እንታይ ክገብሩ እዮም ኢሎም ካልኣይ ግን ብተወሳኺ ነዴታትናሲ ንሕና እውን ክንገብር ንደሊ ኢና ስለ ዝበሉ ዝቐረብዎ መደብ ኣሎ እቲ መደብ እንታይ እዩ መኽፈልትን ፕሮግራምን ኣለዎም ስለዚ ሎሚ እንታይ ኢና ክንገብር መስለኩም ኣብ ደገ ሰላም ክትኸዱ ከለኹም ሰድያታት ቀሪቦም ኣለው ቴብልስ ከምቲ ናይ ቀደም ሪጋ ጌርና ኮፍ ምባል ሻሃ ሙሳድ ከይኮነስ ከይድኩም ኮፍ ክትብሉ ኢኹም ኮፍ ምስ በልኩም
ተቐረበ መኽፈልቲ ኣሎ ኣቦታትና ጸሎት ገይሮም ጸሎት ምስ ገበሩ መጀመርያ ኣዴታት ዳሕራይ ኣቦታት እቲ መኽፈልቲ ክንወስድ ኢና ማለት እዩ ድሕሪኡ እውን ዝቐረብዎ መዝሙር ስለ ዘሎ ንዑን ጽኒኢልና ክንሰምዖ እንተ ደኣ ቀልጢፉ ሕምባሻ ክወስድ ዘለዎ ብጥዕና ይኹን ስራሕ ወይ ቆፀሮ ዘለዎ ሰብ ድማ በቲ ናይ ሳንዴ ስኩል መእተው ዘሎ ኣብኡ ሕምባሻ ቀሪብና ኣለና ነቲ ቀልጢፉ ከይድ ደሊ በቲ ናይ ሳንዴ ስኩል መእተው ዘሎ ብኡ ሕምባሻን ሻህን ኣለና ግን ኩልኹም እቲኦም ደቂ ብዙሕ ሰሪሖም ዝቐረብዎ ፕሮግራም ስለ ዘሎ ኣብኡ ክትሳተፉ እቲ ፕሮግራም ድማ ናትኩም ስለ ዝኾነ ንዑ ምስኦም ክትሕልፉ ንዕድመኩም ካብ ሳንዴ ስኩል ዝመፀኒ እቲ ዓመታዊ ግራጁዌሽን ጁን 28 ክንገብር ኢና ጁን 28 ሰንበት ኣብዚ ክንገብር ኢና እንተ ደኣ ግራጁዌት ዝገብሩ ደቂ ሃልዮምኹም ኣሕዋት ኣሓት እንተ ደኣ ሃልየን በጃኹም ሽመን ሽሞም ንመምህር ኣባ ሃብዋ ክንቅረብ ክትሓትት እያ ስእሊ እውን ተሃሊኩም ስእሊ እውን ክንደሊ ኢና ማለት እዩ እቲ ዓመታዊ ሪትሪት ናይ ዩት ድማ ጁላይ 23 to 26 ኣብ ሳውት ማውንቴን ክርስቲያን ካምፕ ኖርት ካሮላይና ተቐሪቡሎ ከምቲ ልሙድ ሬጅስተር ግበሩ እቲኦም ሬጅስተር ብኦፊስ ከይድኩም ሬጅስተር ክትገብሩ ትደልዩ መምህር ኣባን ብፆታን ተቐሪቦም ኣለዉ እንተ ደኣ ኦንላይን ክትገብርዎ ደሊኹም ድማ ኦንላይን ሬጅስትሬሽን ፎርም ኣለና እሞ ነቲ ኦንላይን ሬጅስትሬሽን ፎርም ተጠቀሙሉ ኢኹም ኣቦይ ቀሺ ብትግርኛ ስለ ዝነገረና ብእንግሊሽ ክብላ እዚኣ the Standing Conference of Oriental Orthodox Church Youth have a program next Saturday, May 16th. It's going to start at 8 and it's going to be over at 3. And the program is going to have liturgy. And that liturgy, following that, we're going to have an agape meal and then lessons and discussions. We're also going to have hymns in English, games, question and answers, and fellowship. This is all going to happen in the church and then in the Degga Salam. Like Abu Asha said, Diakon Gabra Christos and his wife Tasonia Crystal are going to be here. So please bring your youth. You can come, you can participate also. So please, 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 let's distribute this information because a lot of effort goes into those things and the more people attend, the better. No, Saturday. The service is on Saturday, not Sunday. መወዳእታ ሓፍትና ከምቲ ልሙድ ናይ ማና ቫውቸር ቀሪበ ኣለኹ ትብለና ኣላ ኣብ ደገ ሰላም ማና ቫውቸር ትወስዱ ተጠቀሙሉ ኢኹም ከም ሓበሬታ ብዙሕ ቫውቸር እዩ ዘሎ ብዙሕ ሰብ ኣይጥቀመሉን እዩ ዝብል ሓበሬታ እዩ ዝበፅሓኒ ዘሎ በጃኹም ወላ ኣባላት ናይ ቤተ ክርስቲያንና ይኹኑ እዚ ነቲ ህዝብና ዝጠቅም በቲ ዝለመዶ ናይ ኣሜሪካውያን ምግቢ ከይኮነስ ኣብቲ ናይ ሓበሻ ስቶር ከይዶም ክገዝእሉ ዝኽእሉሉ ቫውቸር ስለ ዝኾነ እንተ ደኣ ኣብ መንጎና ሃሊኹም ተጠቀሙሉ እንተ ደኣ ኣብ መንጎና ዘየለዉ ግን ትፈልጥዎም ሃልዮም ድማ መፅኦም ነዚ ቫውቸር ክወስዱ ስለ ዝኽእሉ በጃኹም ተሓባበሩና ኢኹም ይቐኒየለይ ብሩኽ መዓልቲ ሓደራ ኣቲኹም ደገ ሰላም ኮፍ በሉ እቲኦም ደቂን ኣቦታትን ከመሓድርኹም እዮም ሎሚ ታንክ ዩ ንዴታትን ዝኾነ በዓል
ሕራይ መዝሙር ናይ ኣዴታት ተባሂሉ ነይሩ እሞ ኣብ ደገ ሰላም እንገብሮ መስለኒ ይመጻኽንን ኣለኽን ዝያዳ ድማ ግዜ ምእንቲ ክንረክብ ምስቶም ደቅና ኩልና ክንሕወሰክን ኣብ ደገ ሰላም ተዳሊና ኢና ኣለና ተይልክን ድማ ድሓን ሓንቲ መዝሙር ከነፍቅድ ንኽእል ኢና ግን ኣብ ደገ ሰላም ኢና ፈሊጥና ነርና ገሌና ድማ ኣብዚ ኢሎምና ኢሎም እሞኒ ኣበ ኢኽን ደለኽን ሃራይ ሞ ብደገ ሰላም ይኹነልና እምበኣር ብጸሎት ክንዓጽው ሃራይ ኩልና ሓፍ ንበል ብጸሎት ክንዓጽው ነቶም ዝሓመሙ እውን ብጸሎት ክንዝክሮም ኢና አድንኑ አረስቲክሙ ቅድመ እግዚአብሔር አምላክነ በእደ ገብሩ ካህነ ከመ ይባርከነ አሜን እግዚአብሔር ይባርከነ ወይስሃለን ኦ እግዚኦ አድህን ህዝበከ ወባርክ ርሰከ ረአዮም ውዓልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮም ውዓልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮም ውዓልሎም እስከ ለዓለም ወቀባ ለቤተክርስቲያን ከቅድስት እንታ ዘይኮዘብካ በደሙ ክቡር ለዋህድ ወልድከ እዚኑ አምላክ መድኃኒነ ኢየሱስ ክርስቶስ ወፀዋእካቱም ማህለ ነገስ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ስዛቲ ቅዱስ ቤተክርስቲያን እለ በላይክሙ ስጋሁ ቅዱስ ወለሰተይክሙ ደሞ ክቡረ ይስረይለኩም ኃጢአትኩም በዛለፈ ይምሃርኩም ወዘይመጽእ ይቆብክሙ በእንተ ስጋሁ ስጋ መለኮት በእንተ ደሙ ደሞ ህግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕቶ በንጽሕቶ ድንግልና ስጋትም ትልዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 ሄር ያሃሉ ምስለ ኩልከ ምስለ መንፈስከ አሜን አሜን። እግዚአብሔር ባረክና በሰላም ባረክና ሕድመት ኃጢአት ኃጢአት ይኹነና ኩሉ ኃይሊ ላልባት ገጽታን ይሃብካና ሃበና ካብ ኩሉ ክፉእ ኣድሕነና በረከት ቅድስት ያደግ ኩልና ንጽበል በለና ካብ ኩሉ ክፉእ ኣድሕነና ናብ ኩሉ እንጓር ከንጸብረና ቅዱስ ስጉን ክቡር ደሙን ዝሃበና ብርኹዩ ጸጋ አይነ ወህይወተ ረከብነ በኃይለ መስቀሉ ለኢየሱስ ክርስቶስ ችያከ እግዚኦ ነአኩት ነስያነ ጸጋ
ዘመንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ከካብ ኣባይትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና እኸሞ ካብዚ ምውፃእና ነናብ ቤትና ምኻድና ድማ መገድና መገድሓን ሰላም ግበረልና ብቅድሜና መሪሕኻ ብሬና ኸብኪብካ ብየማነ ፀጋምና ጋሪድካ ኣምላኽና ናብ ንኸዶ ኩሉ ኣብ መገድና ብዙሕ ንርኢ ብዙሕ ንሰምዕ ኢና እሞ ካብቲ ንሪኦ ንሰምዖ እስኻ ፅላል ኩነና እስኻ ጋርደና እስኻ ድማ ኣምላኽና ሰላም ድሓን ግበረልና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ድማ ኣምላኽና ከም ቃልካ ሓጢኣትና ደምሲሱ ገጽካ መርኣይ መወዳእታና መጸበቕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ንሕና ናይ ሎም እምበር ናይ ጽባሕ ኣይኮንናን ዝሃብካና ዓድማ ኣምላኽና ክንጥቀመሉ ስኻ ርድኣና ዘንበ ዝለማዕ ጸጋ መንፈስ ቅዱስ ተቐበሉ ህፃናት ድማ ተባረኹ ተቐደሱ ግበረልና ስኻ ትኸብረሎም ንሕና እንሕጐሰሎም ውሉድ ግበረልና ኩሎም ደቅና ዓበይቶም ንኣሽቶም ኣምላኽና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ነዴታትና ድማ ኣምላኽና ናይ ጥዕና ናይ ሰላም ናይ ሓጎስ ናይ ፍስሓ በዓል ግበረለን ኣብ ሕማም ዘለዋ ፈዊስካ ኣብ ሓዘን ዘለዋ ጸናኒዕኻ ኣብ ጭንቅም መከራ ዘለዋ ድማ ናብ ራህዋ ሳጋግረን ቅዱስ እግዚአብሔር ኣምላኽና ንዝዓረፉ ባሮትካ ገብረ እግዚአብሔር ወለተ ሃይማኖት ፌበን ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣጻናንዓልና ሓሚማን ብጸሎት ዘኩሩና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ኣምላኽና ኢዮብ በረከት ኣብ ወልደ ገብርኤል ኢያሱ ወለተ ሃይማኖት ምልእተ ጸጋ ወለተ ትንሣኤ ወለተ እግዚ ብርሃነ መስቀል ሩታ ነቢያት የማነ ብርሃን ቅድስት ሐና ላይከ ገብርኤል ፍሬ ወይነ አጸደ ማርያም ክብራ ጽጌ ሐና እህተ ገብርኤል እግዚ ሐርያ ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን የሴፍ ስምዖን ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሆሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ ሐረግ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ናኦሚ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን ኣመተ ጽዮን ኩሎም ኣምላኽና ኣስማቶም ንፈልጦም ዘይንፈልጦም ንስኻን ኩሎም ትፈልጦም ኢኻ እሞ ከም ሓደ ሰብ ገርካ ክትፍውሶም ስልጣን ኣለካ እሞ ንኩሎም ሕሙማን ፈውስ ስቃዮም ኣቕልል ስባሮም ጸግን ሕማሞም ፈውስ ኣምላኽና ጥዕናን ዘለና ድማ ጥዕናናትካ እምበር ንኽና ከም ዘይምዃኑ ፈሊጥና ሰናይ ክንገብረሉ ዕድሜኻ ክነኽብረሉ ኣብ ቤትካ ክንርከበሉ በቲ ንስኻ ደልየና መገዲ ክንጓዓዘሉ ድማ ስኻ ሓግዘና ኣብ ወፍሪ ዘለው ድሓን የእትወልና ኣብ መገሻን ዘለው ድማ ኣምላኽና ንኩሎም ካብ መገሻኦም ድሓነ ሰላም ምለሰልና እዚ ንሪኦ ዘለና ብዓለምና ውግእን ወረ ውግእን ጭንቅን መከራን ፀበባን ድማ ኣምላኽና ስኻ ርህወልና ይኣክል በለና ስኻ ቁረልና ኣምላኽና ሰባት ከፊእና ናብ ኣራዊት ተቐየርናሉ ዘመን እሞ ሰብ ግበረና ኣምላኽና ሰብ ግበረና በረኸት ኣዴና ቅድስት ድንግል ማርያም ክፈለና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና ንበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና ኣሜን